سلام كبرات تخاتتلتي هدمون اكسترا ابزي حج اوان كابت ببزح زعلللون اذا سمعن نغرات حدا اندحرالو ابزا علمنا من هابتاماتن كساب هاغرات كلووط زغؤل سبات الو ازيام كايوم نز عالم كم دليتم زيت اوي وازلو زبلن مسوقات يغون بوليتيكا هاغرات كي ترفه كتاحاز زغؤل علالات يسمعيو بفلاي دما اتا غلسب صقا سدرا بيتات الو بزح هابتن حيلن الو متبل زربا وترؤ تدغاغمن ገለ አሽማቱን ዝጽውዓላ ዘረባያ ካብዚ ወጻይውን እዞም ሰብ ጸጋ ዝኾኑ ስድራ ቤታት ናቶም ነዚ ዓለም ዝቋጻጸሩሉ መንገዲ ፈጢሮም እዮም ዝብልውን ይስማዕ ኮይኑ ነዚ ድማ ብጭቡጥ ሓቂ እኳ ክትብል እንተዘይከኣልካ ታሪኽ ዝሰነዶም ልዕሊ ካልእ ማንም ሰብ ጸጋን ሓይልን ዘለዎም ስድራ ቤታት ኣለዉ ንሕጂ ኸኣ ንገለ ካብዚኦም ክንርኢ ክንፍትን ኢና ቅድሚዮ ግና ኣብዛ ቻነል ሰብስክራይብ ላይክ ከምኡውን ነታ ደወል በመጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም ስድራቤት ሮስቻይልድ እዛ ስድራቤት ኣብዚ ግዜ ካብተን ሽመን በተደጋጋሚ ብብዙሕ ሰብ ዝለዓል ስድራቤታት ኮይና ዝበዝሐ ግዜ ኸኣ ከም ዓለም ዝቋጻጸሩን ድሌቶም ዝገብሩን ስድራ ተገይሮም እዮም ዝለዓሉ ብዙሕ ሰብ ከኣ ነዚ ዕላላት ዝኣምኖ ኮይኑ ካልእ ድማ ዘይኣምኖ ተራ ዕላል ዝብለውን ኣይሰኣንን እዩ እዛ ስድራቤት ኣብ መበል 18 ክፍለ ዘመን እያ ብማየር ኣምሼል ሮስቻይልድ ተመስሪታ እዛ ኣይሁዳዊ ዝኾነ ጀርመናዊ ዜጋ ኸኣ ካብቶም ነዚ ሕጂ ዘሎ ስርዓተ ባንኪ መስረቱ ሰባት ሓደ ኮይኑ ኣብ 2015 ብዝተዘርግሐ ጸብጻብ ድማ ኣብ ታሪኽ እዚ ዓለም ካብቶም 10 ጸለውቲ ተባሂሉ ተረቂሑ ነይሩ ቅድሚ ናብ ዝመብጽሑ ግና መጀመርያ ተራ ሰራሕተኛ ባንክ ዝነበረ ኮይኑ በትሽዑ ዝነበረ ናይ ሕሳብ ተውህቦ ኸኣ ቀልጢፋ ኣብ ሓጺር ግዜ ብዙሕ ጸጋ ክድልብ ይክኢሉ ንሓንቲ ኣይሁዳዊት ጓል ኣንስተይቲ ተመሪዑ ድማ 5 ውላድ ወለደ እዞም ደቁም ምስ ዓበዩ ምስ ባንኪ ዝተሓዝ ትምህርቲ ኣቕሲሙ እዚ ሕጂ ዘሎ ስርዓተ ባንክ ንኽተኽሉ በበይኖም ናብ ዝተፈላለያ ሃገራት ማለት ሃገራት ፈረንሳ፣ ኣውስትሪያ፣ ብሪጣንያ፣ ጀርመንን ዓዲ ጣልያን ለኣኾም ኣብኡ ድማ ባንክታት ከፊቶም ነዚ ሕጂ ዘሎ ስርዓተ ባንኪ መሰረት ክኾንዎ እንከለዉ ሓዳር ክገብሩ ምስ ዝደልዩ ድማ እቲ ኣቦኦም ምእንቲ ክባዝሑን ዝኾነ ፍሕፍሕ ንኸይፈጥሩን ካብ ዝብል ሓሳብ ካብ ስድራ ቤቶም ከም ዝምርዓዊ ገይርዎም ኣብ ዝቐጸለ ዓመታት ኣብ ዝነበረ ወግኣት ይኹን ብዙሕ ጸገማት ኣህጉር ኤውሮጳ በቲ ስርዓተ ባንኮም ዓብ ግደ ዝተጻወቱ ኮይኖም ክሳብ ሕጂ ኸኣ እዛ ስድራ ቤት ኣብ ስርዓተ ባንኪ ዓለም ካብተን ኣብ ቅድሚት ዝስርዓያ እኩብ ናይዛ ስድራ ቤት ሃብቲ ድማ ካብ 350 ቢልዮን ዶላር ክሳብ 1 ትሪልዮን ከም ዝበጽሕ እዩ ዝነገር ስድራ ቤት ደፖንት እዛ ኣሜሪካዊ ዝኾነ ስድራ ቤት ቀንዲ መስራቲኣ እቲ ካብ ሃገረ ፈረንሳ ኣብ ግዜ ሰውራ ፈረንሳ ምስ ክልተ ደቁ ዝኸደ ፒየር ሳሙኤል ደፖንት እዩ ኣብ ኣሜሪካ ካብ ፍርቂ 19 ክፍለ ዘመን ጀሚራ ክሳብ ሕጂ ሓንተን ካብተን ዝሃብተማ ስድራ ቤታት ተባሂላ እያ ትጽዋዕ ቀንዲ ሃብቲ ናይዛ ስድራ ቤት ኣብ መወዳእታ 19 ክፍለ ዘመን መጀመርታ 20 ክፍለ ዘመንን ሰማይ ዝተሰቕለ ኮይኑ ኣብቲ ግዜ ኸኣ ብሸቐጥ ንጢት ዝኸውን ባሩድ እዮም ሃብቲሞም እዚ ማለት ድማ ውግእ ዝህልወሉ ቀንዲ ገንዘብ ዝእትዉ ስድራ ቤት ብምዃኖም ነዚ ባሩድ ተፍሪ ሓንቲ ዓባይ ትካል መስሪቶም እዮም ከንቀሳቐሱ ጀሚሮም ኣብ ካልኣይ ውግእ ዓለም ከኣ ዳርጋ 40 ሚእታዊት እቲ ሃገራት ኪዳን ዝጥቀማሉ ዝነበረ ባሩድ ካብ ትካላት ናይዛ ስድራ ቤት ዝመጸ ኮይኑ ኣብቶም ድማ ሰማይ ክዓርግ እዩ ክኢሉ ነይሩ ካልእ እውን እዛ ስድራ ቤት ኣሜሪካ በቲ ፕሮጀክት ማንሃታን ኢላ ትጽውዖ ዝነበረት ቀዳመይቲ ናይ ኒውክለር ቦምብ ንምፍራይ ዝግበር ዝነበረ ስራሕ ተሳታፊት እያ ነይራ በዚ ድማ ያዛ ስድራ ሽማ ምስ ውግኣት ተታሒዙ ክለዓል ዝረአ ኮይኑ ክሳብ ሕጂ እዋን ድማ ናብ ካልእ ፍርያት ብምስፍሕፋሕ ዓመታዊ ኣታዊኣ ክሳብ 85 ቢልዮን ዶላር ከም ዝበጽሕ እዩ ዝግመት ስድራ ቤት ሞርጋን እዛ ስድራ ቤት እውን ኣሜሪካዊት ስድራ ኮይና ኣብ 19 ክፍለ ዘመን ኣብ ኢድ ሚለስ ሞርጋን ተመስሪታን ሓንቲ ካብተን ኣብ ስርዓተ ባንኪ ኣሜሪካ ቀንዲ መሪሕነትን ዋንነትን ዝነበረን ስድራ ቤታት እያ ብፍላይ ድማ ኣሜሪካ ኣብቲ ከቢድ ቀለውላው ናይ ቆጠባ ዝኣተወሉ ግዜያት እቲ ሃገር ንምድሓን እዛ ስድራ ቤት ምስ ስድራ ቤት ሮስቻይልድ ብምዃን ዓብ ግደ ክትጻወት እያ ክኢላ ነይራ ብድሕሪ እዚ ድማ ካብ ስርዓተ ባንኪ ወጻኢ ኣብ ከም ምስራሕ ሓጺን ምፍራይ ኤሌክትሪካዊ
ናውትን ዓበይቲ ፋብሪካታትን ክትዋፈር ብምኽኣላ ኣብ ቆጠባ ኣሜሪካ ዓቢ ግደ ዘለዋ ስድራቤት ክትከውን በቕዓት ኣብ ቀዳማይ ውግእ ዓለም ከኣ ንሓይልታት ኪዳን ብዙሕ ገንዘብ ኣለቂሓ ወለድ ተጽበበ ምንባራ ኣብቲ ውግእ ድማ እተን ሓይልታት ከሲረን እዛ ስድራቤት ዘለቀሕቶ ገንዘብ ከይትስእን ብምባል ንኣሜሪካ ኣብቲ ውግእ ንኽትሳተፍ ከም ዝደረኸታን ብዙሕ ገንዘብ ከተፍስስ ከም ዝተረኣየትን እዩ ዝዝረብ ክሳብ ሕጂ ኸኣ እንዳተወራረሰት ብቢልዮናት ዝበፅሕ ሃብቲ ዘለዋ ስድራ ኮይና ኣብ ኣሜሪካ ዝመደበሩ ኣብ ዓለም ዝዓበየ መኽዘን ናይ ወርቂ ዘለዋ ስድራቤት ከም ዝኾነት እዩ ዝፍለጥ ካብዚ ተበጊሰን እውን ገለገለ ሰባት እቲ መኽዘኖም ምስቲ ናይ ኣሜሪካ ኣብ ኒውዮርክ ዘሎ ናይ ወርቂ መኽዘን ምትሕሓዝ ኣለዎ እዮም ዝብሉ ስድራቤት ሮክፌለር እዛ ስድራቤት እውን ከምተን ዝሓለፈ ኣሜሪካዊ ዜግነት ዘለዋ ስድራቤታት ኮይና ኣብ ዓለም ከኣ ካብተን ሽመን ተፈላጢ ዝኾና ስድራቤታት ሓንቲ እያ ቀንዲ ሃብቲ ናይዛ ስድራቤት ኣብ መፋርቕ 19 ክፍለ ዘመንን መጀመርታ 20 ክፍለ ዘመንን በቶም ይሕዋት ዝኾኑ ጆን ሮክፌለርን ዊልያም ሮክፌለርን እዩ ተጀሚሩ እዞም ክልተ ይሕዋት ኣብ ኢንዱስትሪ ነዳዲ ኣሜሪካ ዝሰርሑ ዝነበሩ ኮይኖም ብኡ ኣቢሎም ድማ ኣብ ስርዓተ ባንኪ ኢዶም ክሕውስ እዮም ጀሚሮም እንዳዓበዩን እንዳበዝሑን ምስ መፁ ኣብ ማንሃታን ዓበይቲ ባንክታት ክውንኑን ድሕሪ ካልኣይ ውግእ ዓለም ከኣ ዳርጋታ ዝሓየለት ስድራቤት ተባሂላያ ኣብ ኣሜሪካ ብዙሕ ክዝረበላን ህውነትን ክተጥርዝ ጀመረት ካብዚ ወፃኢ እውን ኣባላት እዛ ስድራቤት ክሳብ ምክትል ፕሬዝደንት ዝበፅሕ ናይ ፖለቲካ ስልጣን ክሕዙ እንከለዉ ሓደ ካብቶም ቀንዲ መስረቲ እዛ ስድራቤት ዝኾነ ዊልያም ሮክፌለር ኣብ 1922 ካብዚ ዓለም ክፍለ እንከሎ ብናይ ሕጂ ዋጋ እንድሕር ተሓሲቡ ክሳብ 300 ቢልዮን ዶላር ሃብቲ ነይርዎ ክሳብ ሕጂ ኸኣ ናይ እዛ ስድራቤት እኩብ ሃብቲ ንተመራመርቲ ዕፁብ ብምዃኑ ብልክዕ ብድምር ክንዲዚ ኣለዎም ክትብል ዘይከኣል እኳ እንተኾነ ኣብ ኣሜሪካ ግና ካብቶም ዝሓየሉን ልዑል ጸጋን ዘለዎም ስድራቤታት እያ ስድራቤት ቡሽ እዛ ስድራቤት ኣብ ኣሜሪካ ዝመደበራ ኣብ ዓለም ካብተን ፍሉጣትን ዝሓየላን ስድራቤታት እያ እዛ በቲ ኣብ ኣሜሪካ ሴኔቶር ዝነበረ ፕሬስኮት ቡሽ ድሕሪ ካልኣይ ውግእ ዓለም ዝተመስረተት ስድራቤት ቀንዲ ኣብ ዓውዲ ፖለቲካ ዜናታት ምዝነጋዕን ብምንጣፍ ብዙሕ ዝኾነ ጸጋ ክትውንን እንከላ ክልተ ፕሬዝዳንታት ኣሜሪካ ክኾኑ ክኢሎም ዝነበሩ ኣባላት እውን ኣለውዋ ንሶም ከኣ እቲ ኣብ ልዕሊ ኢራቅ ውግእ ዝኸፈተ ጆርጅ ቡሽን ኣቦኡ ጆርጅ ኤች.ደብልዩ ቡሽን እዮም ኣብዚ ሓለፈ ቀረበ ዓመታት እውን ጄብ ቡሽ ዝተባሃለ ኣባል እዛ ስድራቤት ፕሬዝደንት ንክኸውን ተወዳዲሩ ዝነበረ ኮይኑ ካልእኻ እዛ ስድራቤት ኣብ መዳይ ማዕከና ዜና ብምስታፍ ሽሞም ኣብ ኣሜሪካ ከድምቑን ጽልውኦም ክዕብዩን እዮም ክኢሎም ነይሮም እዛ ስድራቤት ከኣ በቲ ኣብ ፖለቲካ ኣሜሪካ ዘለዋ ጽልዋ ሓንቲ ካብተን ዝሓየላ ስድራቤታት እትበሃል ኮይና ሽማ ድማ ተደጋጋሚ ምስ ብዙሕ ውግኣትን ሸቐጥን እውን ክትሓዝ ክኢሉ ነይሩ እዩ نحجز التدالو مدب زينيرو بخالك ساب نرغب سلام نعهم